زخوركا بهر منتكن لعلاونتكن نصاتون زيت الدرادر اوشت عدن استفلالي وص هاغرات تنبر حزب تግራይ زخوركم والتان ማእገርን ትግራይናን ህዝብ ትግራይን ዝኾንኩም አባላት ሰራዊት ትግራይናን በብደረጃው ዘለኹም አዘዝት መዘና አልቦ ሰራዊት ትግራይና زخوركم حلفت ግዚያዊ ምሕዳር ትግራይን መራሕቲ ነባራት ተጋደልትን አባላት ውድብና ህወሓት زخوركم መራሕቲ ሃይማኖትን ዓበይቲ ዓድን زخوركم سرعة أيان هاي تمالن لو من هربني أسات ولدن أكال جود أتكوناتن تقرأينا زخوركم عدومات هاجايش زخوركم نورت ختم عدو عن كبابيان زخوركن زخوركم أقدم إنكوا عن مبل 230 عامت بعل عاود وجع عدو أبصحكم أبصح الناس بالملك سنايت منيث بسمود بنا حوحاتن بسمين تجلز ذل على خوري سمعني زخوركن زخوركم حزب تግራይ ሓዊስካ بحبش 4 استراتيجيك بهراዊ ዓቕምታት ትግራይና ሎማ ዓመት ለካቲት 23 2018 ዓመተ ምህረት መበል 130 ዓመት ዓወት ውግእ ዓድዋ ዘኽብርዎ ትግራይና ከም ዓዲ ህዝቢ ትግራይና ድማ ከም ህዝቢ ኣብ ምቕጻልን ዘይምቕጻልን ዝውስን ብጣዕሚ ዝተሓላለኸ ናይ ምትሕናቕ ሞትን ሕየትን መድረክ ኮይኖም እዮም ንሱ እውን መንግስቲ ኢትዮጵያ كم هذا نادو تقرأي زوجون نخودم زحادرو زبناويان في تورارتات كدعاتن تعلماتن فيتن في تسلفو معراب تقرأي وردات سلمتي كورم أفلا كتم علامات أن جزر علامات أن بحيل ملتي منزعو شاف لي كم جز حنك كيبله لكاتت عصرت دشته يسرع عصرت شمونتن عم تمرد كم واجه حالفو أيه إلى نمبر نهزب تقرأي كابجت مدرين مدفع كد مش مونت عامتها زوت أنا سيطان وحلمي تقراون مقبار زمن واقع قلت أم صارح كوينا زعات شعوت حايلي أو سنة أو سنة تقرأي أكيبو وجئن مجمار وجه حس أبحنا قالت كوينا كقسم يعلن يحضرنا له انتقانا كبرن جنات قدامت ولدنا زورا سحدش ولد تقرأينا منقص إثيوبيا ز أوجو طفئات ورا من السمعة كي وعالك حادرك أوفو كم تتنكف سلن نبي بوقت عتلا عيلو باستفلالية مجلسات عبد الروم مبل 230 عامات عاود عدوى لكاتي إسران حادن كلتشحن 10 شمونتن عامن تبرت جزاو محدار تقراي أبزم محادرة كله كتماتاتن قصراتن زنبر حزب تقراي دموعون تاريخاون سلمان صلف بالمكياد حزبنا بهراوه اللونون لا ألاونوتون نسآتون فسيمهم زي الدارادر زسمعو نحارنا الدمسي نفتوتنا أحبينو نصلاتنا دما زحزوا زچبطوس انوميو ابزي حدነት ህዝብና ከም ዓረዘ ሰጣጥ መመላሽ መላእት ህዝብ ትግራይ በሐፈሻን ስትራቴጂክ ዓምታት ትግራይ በቀንዱን ህዝባዊ መከተ ትግራይ ዝመርሐን ሕዙን መሪሕ ተሩን ክጻወት ታሪክ ዝዓደለ ወድብና ህወሓት እሕቢኑ ተወሳኺ ሓላፍነት ዘሸከመ ዝዓቢ ፍጻመ ከም ወትሩ መላእት ህዝብና ወዲብና ሕጋዊ ፍትሓውን በህዝብና ተቀባልነት ዘሎ መከተ ትግራይና ኣምዕዋት ما يحتروا خمس ساعات بزقات آمن تكلز كوري سمعني تخبركم من أوجع عدوى حزبات إثيوبيا حوابرهم نزمن أو سراويت بعدها ورد آلام بدحور براتن عتق إنجات إمام دموع عوض من مزجاب أبتحت بعدها مجزأة نزنورس ألم حزبات زلع علن تصفى هذا سنة قلنا يسألم حزبات دموع عوض مزجيوم يوم دحورات دخماز بهالو حزبات أفتحوا حزبوا علامات تسلفهم بحدنا صنعاتن كساب زغطامو كجمه زي خل عاود كمزغوهم سقول مخانوم عاود وقع عدوا ياو مسكريو ابز وق اديታት ትግራይ ስንቅ بمقبال طرح انت يكونس مس ወታደራት ወርት ጥልያን ፊት ንፊት ዝገጠማሉ በሐፈሻ ጀጋኖ ቀዳመት ወለድና ተጋሩ ደቅ ተባዕቶን ደቅ ንስትዮን ብጽሒት አንበሳው ዘውፈይሉ ወግ ይነሩ ይኩንዳ አንበር ወግ ዓወት عدوى قدميون 11 عامات تخون قبل كاتيت شحن 878 عام تمرت قبل كاتيت 23 شحن 988 عام تمرت ناز تخاير وق مزازه من مخانو كسمروا لي قبا ابزي وق عدوى معوات مريحم زواقون زتواقون راس الولان طبب سلايا باشا وعالم متكاتهم زي نورو صحافه تاريخ بدمو قالم صحيفه مويم بحاصير بجينا بونا هاص يوحنسن بوصاتኛታት صحافت تاريخ كيترفه افريكاو جنرال تبايلم تسيو مزنا الوا بونا براس አሉላ ዝተመርሐ ጥምረስ ጀጋን ደቅ ትግራይን ኤርትራን አንጻር ባዕዳውያን ወርቲ ቱርኪ ግብፅን ካልኦትን بحبار قط إمام تاريخ صحيفهم يم
ዝኸበርኩምን ታሪክ ጀግነት ቀዳመት ወለድና ይኹን ናይ ዝሓለፉ 51 ዓመታት ጉዕዞና ብግቡእ ተሰኒዱ ናብ ወለዳት ክመሓላለፍ ይግባእ ኣብዚ ታሪክና ንዓቅብ ክበሃል እንተሎ ብታሪክ ንምንባር ኣይኮነን እንተኾነ ታሪክ ዘይዕቅብ ህዝቢ ኮምፓስ ጠፊእዋ ኣብ ውቅያኖስ ጥሒላ ከም ትሰወር መርከብ ታሪክ ዘይዕቅብን ዘይስንድን ህዝቢ እውን ስለዝጠፍእ እዩ ታሪክና ንዓቅብ ንብል ዘለና ስለዚ ታሪክ ምዕቃብ መንነት ብምዕቃብ ሓባሪ ቀጻሊ ኣንፈት ምዃኑ ተረዲእና ውግእ ዓወት ዓድዋ ብቐንዱ መግለፂ ጅግነት ህዝቢ ትግራይ ብምዃኑ ንዘለኣለም ብወለዶታት ንክኽበር ኣድላይ ዘበለ ኩሉ ክንገብር ይግባእ ስለዝኾነ እውን ውግእ ዓወት ዓድዋ እወንታዊ ምስሊ ትግራይና ኣብ ዓለም ብምፍላጥ ህዝቢ ትግራይ ብጭቡጥ ናብ ዝጥቀመሉ ነገራዊ ሓይሊ ክቕየር ይግባእ ብድምር ህዝቢ ትግራይ ታሪክ ይሰርሕ ግን ታሪክ ኣይፅሕፍን ዝብል ገና መሊኡ ኣይተሰበረን ሕዚ እውን ይቕፅል እዩ ዘሎ በአንጻሩ ዓወት ውግእ ዓድዋ ጥራሕ እንተይኮነስ ካሊእ ድሙቕ ታሪክ ህዝቢ ትግራይ እውን ኣደዳ ዓዲ ሃገር ኮይኑን መጃሃሪ መድመቕን መጥቀምን ኮይኑ ኣሎ ስለዚ ሕሉ ክፍተታትናን ጌጋታትናን ብምእራም ብወነን ተላዓይልና ህዝብና ዝጠቅም ስራሕ ብምስራሕ ታሪክና ክዕቀብ ይግባእ ዝኸበርኩምን ካብ ቀደም ካብ ጥንቲ ዝነበረ ህዝቢ ትግራይ በብዞን ክወርዎን ዝመፁ ተፈላለዩ ባዕዳውያን ወረድቲ ኣብ ውግእ ዓድዋን ቀድሚኡን ዝነበሩ ውግኣትን ብጅግነት ተዋጊኡ የሻለ ኣቢሉ ስዒርዎም ጥራሕ ዘይኮነስ ሓመድ ዓድና ሒዞም ከይኸዱ እውን ህዝቢ ትግራይ ከም ዝገበረ ታሪክ ይነግረና እዩ ኣብ በብምዕራፍን ዝነበሩ ውልቀ መለኽትን ዓፋኒ መሓወሮምን እውን ካብ ስሮም በቂሱ ብምምሓው ብሄራዊ ምነቱን ምውሓስን ላዕላውነቱን ምርጋፅን ተኸታተልትን መረርትን ተጋድሎ ኣካይዱ ተዓዊት እዩ ስለዝኾነ እውን ህዝቢ ትግራይ ኣብ ነዊሕ ናይ ታሪክ መዋእሉ ኣዝዮም በዳህቲ መድረኻትን ስፍሪ ቁፅሪ ዘይብሎ መስገድላትን ሰጊሩ ሓያልነቱ ዘረጋገፀን ኣክሊል ሳዕራይነትን ዝደፍአን ጅግና ህዝቢ እዩ ተጠቓሊሉ እንትረኣይ ህዝቢ ትግራይ ምንካእ ማለት መስዋዕትን ካሊእ ዋጋን ዋላ ከፍል እንተኸኣለ ንባርነትን መግዛእትን ኣመይሉ ክቅበል ፍጹም ዘይሕሰብ ምዃኑ ንፈታውን ጸላእን ብተደጋጋሚ ዘረጋግፅ ህዝቢ እዩ ህዝቢ ትግራይ እዚ ሓቂ እዚ ንሕና ወረስቲ ታሪክ ቀዳሞት ወለድና በዓልና ኢድና ሓዊስና ተወሳኺ እያ ምዝገብ ዓቕምና ዘፍቀደልና ዝወፈርናን ክነወፊ ድልዋት ዝኾንናን ነባራት ተቓለስትን ሓድሽ ወለዶ ትግራይናን ጥራሕ እንዛረቦ ሓቂ ኣይኮነን ሓድሽ ወለዶ ትግራይና ኣብ ዝሓለፉ ዓመታት መኸተ ዘመዝገቦ ተወሳኺ ሓድሽ ቅያ ደጋጊሙ ምስክርነቱ ዝሃበ ዓለም ለኸ ማሕበረሰብ ህዝቢ ትግራይ ብሄራዊ መንነቶም ካብ ዘይደራደሩ 6 ብሄራዊ ህዝባት ሓደ ምዃኑ ዕላው ገይሩ ዝኸበርኩምን ከም ዝፍለጥ መንግስቲ ኢትዮጵያ ኣብ ዝሓለፉ ዓመታት ኣብ ልዕሊ ህዝብና ዝፈጸሞም ብሰላሕታ ይፍጸሞን ዘሎ ጀኖሳይድ ንምቕጻል ብቕልጽም ህዝብናን ሰራዊት ትግራይናን ጥቅምቲ 23/10/18 ዓ.ም ዝፈረሞ ስምዕ ፕሪቶሪያ ቀዲዱ ብምድርባይ ዝተኸለፈ ጥፍኣት ጀኖሳይድ ንምቕጻል ይሸባሸበሉ ይኹን እምበር ኣብ መወዳእታ መበል 130 ዓመት ውግእ ዓድዋ ኣብ ነኽብረሉ እዋን እውን ፖለቲካዊ ሽግር ብሰላም ብዘተ ክፍታሕ ፃዕሪ ከም ንገብር ደጊምና ነፍልጥ ብምዃኑ ከምቲ ልሙድ ኣብ ብሄራዊ ዕላማና ስዒርናን ሰሚርናን ኢድኒ ተተሓሒዝናን ላዕላውነትና ንምኽባር ኣብ ትሕቲ ወረርቲ ዘሎ ህዝብና ሓራ ንምውፃእ ተመዛበልትን ዝተሰደዱ ናብ መረበቶም ንምላስን ኩሎም ዕፅዋታትን ወዲታትን ንምፍሻል ዝጀመርናዮ ኩሎ መዳዊ ቃልስና ተወዲብና ዝያዳ ክንሕይል ፃውዒተ ይቐርብ ዘለኣለማዊ ክብርን ሞገስን ስዋኣትና መኸተነ ብሄራዊ ህላወና ብሄራዊ ሓድነትና ንሉኣላውነትና ድምቀት ንዓወት ዓድዋ የቐኒየለይ